بسم الله الرحمن الرحيم. الحمد لله رب العالمين. وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته. الرحلة إلى دار الآخرة، ጉዕዞ ናብ መዓልቲ ምጽኣት፣ ናብ መዓልቲ ኣኼራ ዝብል ምስ ክቡር ሓውና ሸኽ ኣቡ ሑሴን ዝጀመርናዮ ፕሮግራም ኣብኡ ክንቅጽል ኢና። ረቢ ስብሓነሁ ወተዓላ ካብቶም ሰሚዖም ዝጥቀሙ ይግበረና። حياك الله ኣቡ ሑሴን፣ እንቋዕ ደሓን መጻኻና ንኻልኣይ ግዜ። ሕጂ እውን እቲ ፕሮግራምና ኢንሻኣላህ ክቕጽል እዩ። ኣብዚ ዝቐነናዮ ቅነ ድማ ብዙሕ ነገራት እውን ኣጋጢሙ ክኸውን፣ ካብቲ ዘለካ ተመክሮ እውን ሕጂ እውን ክንቀስም ንደሊ ኢና ማለት እዩ። ክቡራት ኣሕዋት፣ ብዛዕባ ሞት ኢና ንዛረብ ዘለና። እቲ ቀንዲ ዕላማ ናይዚ ፕሮግራም እዚ መጀመርያ እንታይ እዩ? ነፍስና ክንቅየር ከም ዘለና፣ ህይወትና ክንቅየር ከም ዘለና። ምኽንያቱ እዚ ንነብሮ ዘለና ዓለም ኣኺልዎ ተራፋይን ነበርትን ኣይኮናን። ኣብ መንጎ መጺኡ ዝኾልፍ ሞት ዝበሃል ከም ዘሎ ክንዘኻኸርን፣ ሓው ንሓው ተባኢሱ ዘሎ፣ ልቓሕ ወሲዱ ኣይመልስን እየ እምብለይ ዝብል ዘሎ፣ ብዙሕ ህውከት ዝገብር ዘሎ፣ ነዚ ሞት እዚ ዘኪርካ ህይወትካ ቀይር ኢኻ፣ ሰላማዊ መነባብሮ ግበር ኢኻ ንዝብል ዝዓለመ እዩ ማለት እዩ። ሞት ዘይተርፍ ጉዕዞ እዩ፣ ኩላትና ንቐምሶ ጉዳይ ስለ ዝኾነ። ረቡና ዓዘ ወጀል እውን ኣብ ቁርኣን ብዙሕ ግዜ ደጋጊሙ ብዛዕባ ሞት ኣዘኪሩና። ረቡና ዓዘ ወጀል ኣብ ቁርኣን እንታይ ይብል? وما تدري نفس ماذا تكسب غدا وما تدري نفس بأي أرض تموت። እዛ ነፍሲ እዚኣ ኣበየናይ መሬት እያ ትመውት፣ ኣበየናይ እያ ትቕበር ንፈልጦ የብልናን ማለት እዩ። ولذلك ኩላ ግዜ ብመቃብር ክንከይድ ከለና ዱዓ ንገብረሎም፣ وإنا إن شاء الله بكم للاحقون ንብል። ምኽንያቱ ኣብታ ረቢ ዝደለያ መዓልቲ እውን ንሕና እውን መጻእቲ ኢና ንብል ማለት እዩ። ኢዘን እዚ መዓልቲ እዚ ንኸዶ ዘለናን ንጓዓዞ ዘለናን ስለ ዝኾነ ብዛዕባ ሞት ክንፈልጥን እስትዕዳድ ክንገብርን ክንዳለውን ይግብኣና ማለት እዩ። ክቡር ሓውና ኣቡ ሑሴን፣ ሞት በብዓይነቱ እዩ ዘሎ። ገሊኡ ኣሎ ብሕማም፣ ገሊኡ ኣሎ ድማ ብዘይ ሕማም ማለት እዩ። መብዛሕትና ግን እንታይ ኮይኑ ይስምዓና? ምስ ዓበኻ፣ ምስ ኣረግካ ኮይኑ ጥራሕ እቲ ሞት ዝመጽእ ይመስለና። እሞ ከምኡ ድዩ? ኣብቲ ህይወት ኣቲኻ ትሪኦ ዘለኻስ ከመይ እዩ እዚ ሞት እዚ? بسم الله وحده والصلاة والسلام على من لا نبي بعده። መጀመርያ እንኳዕ ደሓን ጸናሕኩም፣ ከምቲ እንኳዕ ደሓን መጻኹም ዝበልኩምና። طبعا እንታይ እዩ፣ ኩላህና ንርድኦ፣ ሞት ከምኡ ስለ ዝኾነ እውን ሓደ ሓደ ግዜ ተሰቢልካ እታ መጀመርያ መንሽሙ እኮ ሞይቱ እዩ እንተተባሂሉ መጀመርያ ትሕተት ሕቶ እንታይ እያ? ሓሚሙ ነይሩ ድዩ? ስብሓን። እዚኣ ኩላህና ንሓታ ሕቶ እያ። እዋ። ኣብ ዝኾነ መጃል ኣነ ኣብ ዝኾነ ግዜ ድሕትታ ብሕልፊ ኣነ ብቐረባ ስለ ዘለኹ፣ ቴሌፎን ድውል ኣቢሎም የዕብዮ ሓቂ ድዩ መንሽሙ ሞይቱ? ሓቂ ድዩ? ሓቂ ድዩ? ስብሓንላህ። ክሳዕ እኮ ኢና በፂሕና ዘለና። እዋ። ሕጂ ክሳዕ ክንደይ ሓቅነቱ ስለ ዘይተረዳእናዮ እዩ። ስብሓንላህ። ከምቲ ዓንቱ ዝበልኩኻ። እዋ። ኣታ መንሽሙ ሞይቱ ኢሎሞ ሓቂ ድዩ? እዎ ሞይቱ እንዲ ዳ። እንታይ ደኣ ኮይኑ ሞይቱ? እንታይ ደኣ ኮይኑ? እንታይ ደኣ ኮይኑ ሞይቱ? لا إله إلا الله። ስለዚ እዚ ኩሉ እዚ እንታይ የረድኣና ማለት እዩ? ወላ ከም كلام عفويا ወይ ከዓ ኣጋጣሚ ዝወፅ ዘረባ ክኸውን ይኽእል እንድዩ። ግን መጨረሽኡ ምንታይ ኢኻ ኣቶ ኣነ? ምኽንያቱ ኣብ ውሽጥና ሓደ ጉዳይ ኣሎ። እንታይ እዩ እዚ ጉዳይ እዚ? ሰብ ክሓምም ኣለዎ ክመውት። ከምኡ ኮይኑ ይስምዓና። ከምኡ ይስምዓና። ወይ ከዓ ክኣርግ ኣለዎ። ወይ ከዓ ቀዲሙ እውን መቐደማት ከዓ ኣንታ ከምዚ ገብረኒ ኣሎ እንድዩ፣ ከምዚ ስምዓኒ ኣሎ እንድዩ እኮ ይብል ነይሩ እዩ ክንብል ክንክእል ኣለና ማለት እዩ። ስለዘይኮነ ግን ደቂሱ ክመውት እዩ፣ እንዳኸደ ክመውት እዩ፣ ኣብ ማኪና ከሎ ክመውት እዩ፣ ገለ ሃንደበት ክመውት እዩ። እዚ ዝበሃል ዳርጋ ውሑድ ሰብ እዩ ዝርድኦ። ስብሓንላህ። ረቢ ዝሃቦ ስብሓን ወተዓላ። እምበር ከይድና እኮ ሕጂ እሞ ከመይ ደኣ ይሓምም ዶ ነይሩ ኢና ንብል። ልክዕ። ከም መጸናንዒ መቸም ነቲ ሰብ ደሓን ድዩ ደኣ እሞ ሓምም ዶ ነይሩ እዩ፣ ከመይ ነይሩ ኢልካ ምሕታት መቸም ንቡር እዩ። እዚ ንቡር እዩ። እወ። ንቡር እዩ። ግን ሕጂ እንታይ ኣዘኪርካኒ መሲሉካ? ይሓምም ዶ ነይሩ ኢልና ክንሓትት ከለናስ ዝሓመመ ጥራሕ ዝመውት ኮይኑ እዩ ዝስምዓና ዘሎ። ክርድኣና ኣለዎ። እወ። እሞ እወ። በቲ ትሪኦ ዘለኻስ ከምኡ ኣይኮነን ማለት እዩ። ከምኡ ኣይኮነን። ኣላህ። ምኽንያቱ ክብለካ እኔ፣ እንታይ እብለካ? ናዓም። ዝገርመካ፣ ሰብ ሓሚሙ ከም ዘይመውት፣ ሕማም ከም ዘይኮነ እቲ ሞት። እቲ ሞት ንባዕሉ ሞት እዩ እኮ። ሽሙ ሞት እዩ። ኣላህ፣ ኣላህ። ምክንያቱ ኣብ ቁርኣን ሕጂ መሰለን 30 ዶ 40፣ 50 ዝኸውን ጭብጢ ኣሎ ብዛዕባ ናይ ሞት ኢልካ ዓንተ ወይ። ናም። ካብኣተን ሓንቲ ምጽኣለይ ዶ ሓሚሙ ክመውት እዩ ዝብል? ካብኣተን ሓንቲ ምጽኣለይ ዶ ተጋጭዩ ክመውት እዩ ዝብል? ኣበደን። ኣበደን የለን። የለን። ከምኡ ዝብል የለን። ሞት ከም ዘሎ ጥራሕ እዩ ነጊሩና። ጥራይ ንሕና ንቁሩብ ግዜ ኣብ ዓለም ከም ዝመጻና ተልእኾ ኣለና። ነዚ ተልእኾ እዚ ብጺሕና ክንከይድ ከም ምዃንና፣ ቅድሜና ዝሓለፉ እውን ከምኡ ከም ምዃኖም እዩ ዘረድኣና። እዘን ዕላማ ኣለና ኣብዚ ዱንያ እዚ መጺናዮ ዘለና፣ ከምታ ኣብ ሱረት ዛርያት ኩላ ግዜ ንቐርኣ ኣያ ማለት እዩ። ወማ ኸለቅቱ ልጅነ ወልኢንሰ ኢላ ሊያዕቡዱን። እስኻ ተፈጢርካ ዘለኻ ባርያ ናይ ረቢ ኢኻ። ንረቢ ከተምልኽ ኢኻ መጺኻ ዘለኻ። እዘን ንሕና መጺናዮ ዘለና ዓላማ ስኒ ንዒባዳ ኢና ማለት እዩ። ንዒባዳ ማለት ድማ ደሓን ንዓትኻ ኣብዚኣ ብሒትካ ኣብኣ ንበር ጥራሕ ከምዚ ኢልካ ስጁድ ግበር ኢኻ እውን ኣይኮነን። ረብል ዓለሚን ብልዑ፣ ስተዩ፣ ተጻወቱ፣ ተዘናግዑ፣ ኩሉ ሙባሕ ዝኾነ ፍቑድ፣ ፍቑድ፣ ፍቑድ ብዙሕ እዩ ዘለና ማለት። በል እኳ እተን ሓራም ከማን ክትርእየን ከለኻስ ውሑዳት እየን። እዚኣን፣ እዚኣን፣ እዚኣን ኣይብላዓን እየን። እዚኣን፣ እዚኣን ድማ ኣይስትያን እየን እምበር ድብለካ፣ ኩሉ ነገር ዝብላዕን ዝስተይን ዝኽደንን ዝልበስን ኩሉ ፍቂዱልና ኣሎ። ግን ድመጻናሉ ዓላማ ንዓቢ ጉዳይ ኢና መጺና ዘለና። ንሱ ድማ ንኣላህ ስብሓን ወተዓላ ንብሕቱ ንኽንግዝኦ ማለት እዩ። እንተኾነ ግን ነበርቲ ኮይኑ ይስምዓና ኣሎ። ሓደ። ካልኣይ ድማ ክመውት ተኾይኑ ስኒ ዝኣረገ ከምኡ ድማ ዝሓመመ ኮይኑ ይስምዓና ኣሎ። ሕጂ ከምኡ ስለ ዘሎ ብዚ ነፍስና ብዙሕ ግዜ ንዝንግዕ ስለ ዘለናስ ብዛዕባ እዚ እኮ ኢና ባረከላሁ ፊክ ከተዘክረና ደሊና። ሕጂስ ድዓበዩ ጥራሕ ድዮም ሕጂ ከምቲ ዘጋጥመካ ንዓኻ ዓበይቲ ዓበይቲ ድኣረጉ ድሸምገሉ ከምኡ ጥራሕ ድሞቱ እዩ ድመስለና ዘሎስ ከምኡ ዶ ብዙሕ ግዜ የጋጥመኩም? ኣይኮነን። ልክዕ ከምቲ ረሱል ሰላም ዝበልዎ ዑምሩ ኡመቲ በይን 60 ወሰብዒን። ወሰብዒን። ወቀሊል መን የተጃወዝ። መን የተጃወዝ። ውሑዳት እዮም። ኣነ እዚ ሓዲስ እዚ፣ ቅድሚ ዕሙቕ ኢለ ምእታወይ ኣብዚ ዲን፣ ቅድሚ ዕሙቕ ኢለ ምእታወይ ኣብዚ ናይ ሞት፣ ማለትሲ ኣንብብ ኣቢለ ይሓልፎ ነይረ ማለት እዩ። ሓዲስ እዩ፣ ረሱል ሰለም። ላኪን ሕጂ ግን ክሳዕ ክንደይ እዩ እቲ ሓቅነቱ እዚ ሓዲስ እዚ ብተግባር ብዓይኒ ይርኢ ኣለኹ ማለት እዩ። ሎሚ ከምቲ ትፈልጡ ኩላኩም ኣብ ሪያድ ትቕመጡ፣ እቲ መቕበራ ናይ ኡም ኣልሓማም ስለ ተዓጸወ ብዙሕ ጀናዛ የብልናን። ግን ቅድም ናይ ሎሚ 2 ዓመትን ፈረቓን ኣብ መዓልቲ 25፣ 20፣ ዝሞቱ። 28 መዓልታዊ ካብ ፈጅር ጀሚርካ ክሳብ ኣልዕሻ ዕረፍቲ ይነበረናን። ኣነ ገርመካ፣ ንግሆ ኣቲና፣ 9:30 9 ኣቲና፣ ናይ ዙሁሪ ከነርክብ ክሳብ ዙሁር ኣዛን ኣይንወፅእን ነርና ክንሓፅብ። ናይ ዓስር ኸዓ ድሕሪ ዙሁር ጀሚርና ኸዓ ምስ ኣዛን ኣልዓስር ኢና ንዕርፍ ነርና ማለት እየ። ምስ ዝነበረ ብዝሒ። ሕጂ ኣብዚ ተሪእናዮ ካብቶም 28 ንብሎም ዘለና ሰብኣይ ይኹን ሰበይቲ ይኹን ክንደይ እዮም ካብኣቶም 70 ዝሓለፉ ተልና ብጣዕሚ ውሑዳት እዮም። መጻብዕቲ እዮም ዝቑጸሩ። ስብሓንላህ። ብጣዕሚ ውሑዳት እዮም። በል ክገርመካ ኣብዚ 12 ዓመት እዚ ካብኡ ንላዕሊ ከ ዝሓለፉ ዕድመ ኣለዉ ዶ ተልካኒ? ካብ ኣለዉ። 70። ካብ 70 80 ዝሓለፉ ኣለዉ። በል 100 ዝኣተዉ ኣለዉ። ግን ክንደይ እዮም? ቁጽሮም ክንደይ እዮም ተልና? ኣብዚ 12 ዓመት እዚ ኣነ ንባዕለይ ኣርባዕተ ሰባት ሓጺበ። ሓደ 115 ዝገበረ፣ ሓደ 124 ዝገበረ፣ ሓደ 110፣ ሓደ 105። በስ። ኣብ 12 ዓመት። እምበር ኩሉ መንእሰይን መንእሰይ እዩ። ካብ 60 50 ንታሕቲ እዩ። በል ካብኡ ንታሕቲ እውን። ዓጂብ። ሕጂ ከምኡ ክንብል ከለና ኣብዚ ናይ ኡም ኣልሓማም ቀብሪ እዚ 12 ዓመት፣ እዚ 13 ዓመት እዚ 120,000 ሰብ ተቐቢሩ ኣሎ። ሕጂ ካብዚ 120,000 ሰብ ኢና ክንብል ዘለና እዚ ዕድመ እዚ። እዚ ሕጂ እዚ ዓቢ ከተማ ስለ ዝኾነ እዚ ንዛረበሉ ዘለና፣ ኣብዚኣ ኢና እንብል ዘለና። ኣብ ካሊእ ድማኒ ከምኡ ድማኒ ኣሎ ማለት እዩ። ሕጂ ንሕና፣ ንምሳሌ ኣብ ዓድና ኩሎም እዞም ሞይቶም ዘለዉ ረቢ ረሓመሎም፣ ብሸኽ ኣልኣሚን ይፍለጥ እቲ መቓብር ናትና ማለት እዩ። ኣብኡ ክንደይ ምሁራት፣ ክንደይ ለባማት፣ ክንደይ ኣጉባዝ ኩሉ ተደፊኑ ኣሎ ማለት እዩ። ናም፣ ናም። ሕጂ እንታይ ይመስለና፣ እዞም ኩሎም ክንሓልፍ ከለና ኣልሓምዱሊላህ ረቢ ወፊቑና ዱዓ ጌርናሎም ንሓልፍ ኣለና። ግን ንሕና ከምዚ ምስ ኣረግና ንመውት ከምኡ ኮይኑ ይመስለና። ሕጂ ገለ ገለ ኣሎ፣ ኣነ ካብቲ ዝገርመኒ ሲ ሞይቱ ክሰምዕ ከሎ ከመይ ኢሉ መውት ይብለካ፣ ከመይ ኢሉ መውት ትብል ኣነ እዚኣ ትገርመኒ። ከመይ ኢሉ መውት? ትማሊ እንድዩ ከመይ ኢሉ መውት ሲ ናይ ብሓቂ እዚኣ ሕጂ ክንዝንግዕ የብልናን ማለት እዩ። ልክዕ። ደካትራ ሞቱ ዶኒ ከምኡ ኣጋጥመኩም? ገርመካ። ካብቲ መጀመርያ ምስ ጀመርኩ ኣብ ሓንገለይ ሰሪፁ ዘሎ ዘይርስዖ ሰብ ሓሚሙ ከም ዘይመውት። ሓደ መንእሰይ ኣምፂኦምለይ ክትሪኦ ከለኻ ሬሳ እዩ፣ ዓፅሚ ጥራይ ስጋ የብሉን። ላኢላሃ። ሓዊ ምሳይ ኣትዩ እንታይ ዝኾነ ሰብ ኢልዮ። ሽዑ ጋሻ እየ ዘለኹ ኣብዚ ዓለም እዚ ማለት እዩ። እዚ ሓወይ ኢሉኒ። ወዲ 20 ዓመት፣ 20 ዓመት ዝገበረ ዕድሚኡ ሓሚሙ ኢሉኒ። ሕጂ ኸኣ ወዲ 50 ዓመት ኢሉኒ። ወዲ 50 ዓመት ሞይቱ። ክንደይ ዓመት ሓሚሙ ማለት እዩ? 30 ዓመት። 30 ዓመት ኣብ ሕማም። 30 ዓመት ኣብ ዓራት። ላኢላሃ ኢላላህ። ነዛ ኣፍንጭኡ ሰዋኢል ፈሳሲ ነገር። ፈሳሲ ነገር የእትውሉ። በልዒ በልዕኒ። ላኢላሃ። ንምንታይ ዘይሞተ? ኣይበልዕን ኮይኑ ነይሩ። ምክንያቱ እታ መዓልቲ ኣይኣኸለት። ኣይኣኸለትን። ኣነ ሽዑ ተረዲኤ ማለት እዩ። ወዲ ሰብ ሕማም ኣይኮነን ዝቐትሎ። ብመዓልቲ እዩ ዝመውት። ሰሒሕ። ኣብታ መዓልቲ ልክዕ መውት። ሊኩሉ ኡመቲን ኣጀል። ኣይ ወላሂ፣ ኣይ ወላሂ። ስለዚ 30 ዓመት ኢለ ኣነ ገሪሙኒ። ወዲ 20 ዓመት ሓሚሙ ኢሉኒ። ሓታ እቶም ደካትራ ከማን ሕማሙ ይፈለጥዎን እንታይ ከም ምዃኑ። ሕማሙ ከይፈለጥዎ ወዲ 50 ዓመት መይቱ። ግን ትሕቶ እሱ ይኮነን። ኣይዋ። ትሕቶ በይ ዶ ንሕጂ? ንእግረ መገድና ክንዛረብ ወዲ ሰብ እንታይ ሒዙ ይኸይድ ዝበልኩ ዓንተ ወይ? እዚ ወዲ እዚ ወዲ 16 ዓመት ቁርኣን ሓፊዙ። ኣላሁ ኣክበር። ኢሉኒ ካብቶም ገዛውትና ኣሕዋተይ ዝተፈለየ ነይሩ ኢሉኒ። ተወሊዱ ክሳብ ኣብዛ 20 ዓመት ዝበፅሓላ ዕድመ ኢሉኒ ብጀካ ንረቢ ስብሓን ወተዓላ ዘርዲ፣ ብጀካ ንወለዱ ዘርዲ ተዘይኮይኑ ካልእ ኣይገብርን ነይሩ። ኣላህ። በል ኮፍ ኢሉ ቴሌቭዝዮን ኩዕሶ ዝረኣየሉ መዓልቲ ኣነ ኣይዝከረንን ኢሉ። እንተሊ ግዜ ተልይዎ ምስ ዑለማ ኮፍ ኢሉ ዕልሚ ቀስም። ኣብዚ ጉዳይ እዚ፣ ኣብዚ ጉዕዞ እዚ እንከሎ እዩ ሕማም መፂዎ። 30 ዓመት ከዓ ከይተንቀሳቐሰ ከይተዛረበ ሞይቱ ማለት እዩ። ኣላሁ ኣክበር። ስብሓንላህ። እዚ ሕማም ሕማም ኣይኮነን ኣይኮነን ዝቐትል ዘሎ። በዚ እንታይ ይርድኣካ? እዛ ዱንያ እዚኣ፣ እዛ ዓለም እዚኣ ዘለናያ ሲ ወዲ ሰብ ሸኸም ናይ ዱንያ ክኸውን የብሉን። ፍረ ናይ ኣዱንያ ክኸውን ኣሎ። ውፅኢት ሓደ ነገር፣ ፅቡቕ ነገር ንሃገሩ ድዩ፣ ንቤተሰቡ ድዩ፣ ንኸባቢኡ፣ ነዲኡ ድዩ፣ ነብኡ ድዩ፣ እንተ ደኣ፣ ፅቡቕ ነገር ገብር ኣሎ፣ እዚ እቲ ፍረ ማለት እዩ። እምበር እዛ ንብላ ዘለና ስኒ ሞት ክመፅእ እዩ። ዳሕራይ እቲ ሞት ድማኒ፣ ጥራሕ ይጎየካ ኣይኮነን ደሎ፣ ተምልጥ ኣይኮንካን። እንታይ እያ እታ ኣያ ኣላ ሞት وإن እንታይ? الموت الذي تفرون منه فإنه ملاقيكم። ብቕድሚኻ እዩ ዝጸንሕ። ርኢኻ ኣለኻ፣ ሕጂ ስኻ ትኸይድ ኣለኻ፣ ንሱ ኣብ ቅድሚኻ ኣሎ ማለት እዩ። ሕጂ ኣብ ቅድሜና ዘሎ ጉዳይ እንተ ደኣ ኮይኑ፣ ንስኻ ድማ ተፈጢርካ ኢኻ። ቀዳእ ናይ ረቢ፣ ረበል ዓለሚን ኣምጺኡካ ኣሎ። በዓል ፍረ ኩን ኢኻ፣ ሰኸም ኣይትኹን ኢኻ። ሰኸም ናይ ቤተሰብካ፣ ሰኸም ናይ ሃገርካ፣ ሰኸም ጾር ኣይትኹን ኢኻ። በል ሰኸም ናይ ዲንካ ከማን ኣይትኹን። ኣይትኹን። እንታይ ክትከውን ኣለካ? ኣፍራይ ይኹን። ኣፍራይ ክትከውን ኣለካ። ኢዘን ሕጂ እንታይ ኢና እዚ ኩሉ እዚ ንዛረቦ ዘለና? ረቢ ኢንሻኣላህ ዕምርን ዓፍያን ክህበና፣ ዝያዳ ዝያዳ ኣብቲ ውሽጢ ኣቲና ክንዛረበሉ ዘሊና ዘለና። ማዳም ሞት ኣሎ ኮይኑ ሞት ክንዝክር ኣለና ኩላ ግዜ መዓልታዊ ማለት እዩ። ከምዚ ነቢይና ሙሐመድ ዓለይሂ ሰላቱ ወሰላም ንዓብድላህ እብኒ ዑመር ኣብዚ መንኮቡ ሒዞሞ። መቸም ረሱል ዓለይሂ ሰላቱ ወሰላም ናይ ብሓቂ ኣብዚ ዓለም እዚ መምህር ንደቂ ሰባት ኣምሂሩ ዝበሃል እንተ ደኣ ኣሎ ኮይኑ ተመልክተሉ ህወ ነቢ ሙሐመድ ሰለላሁ ዐለይሂ ወሰለም። ብዙሓት ፕሮፌሰራት ድዮም ዝተምሃሩ ድዮም ገለ ድዮም እንታይ እዩ እዚ ሙሐመድ ኢሎም ሕጂ ክገልፅዎ እንከለዉ ንረሱል ዓለይሂ ሰላቱ ወሰላም መግለፂ ስኢኖምሎም ማለት እዮም። ሓንሳብ ሓንሳብ ሓደ ካብቶም በላሕቲ ዝበሃል ደቂ ፈረንሳ እንታይ ይብል ሲ፣ እዚ ሽግራት ናይ ዓለምን ገለን ምስ ረኣየ፣ ታሪክ ናይ ረሱል ሰለላሁ ዐለይሂ ወሰለም ምስ ረኣየ፣ ሙሐመድ ዓለይሂ ሰላቱ ወሰላም ኣብዚ ግዜ እዚ ነይሩ ተዝኾንሲ ከምዛ ሓንቲ ፍንጃል ንሰትያ ግዜ ትወስደልና ክንድኡ ኩነታት ናይ ዓለም ስኒ ሽግራትን ጸገማትን ደሎስ ምፈትሓልና ነይሩ ይብል ማለት እዩ። ወሊዛሊክ ንምንታይ እንተ ደኣ ኢልካ ረበል ዓለሚን ኑር ሂብዎም ነቢይነት ተሰኪሞም ማለት እዮም። ከምኡ ስለ ዝኾነ ንዓብድላህ እብኒ ዑመር ወዶም ንሰይድና ዑመር ማለት እዩ። በዚ መንኮቡ ሕዝ ኣቢሎም እንታይ ኢሎሞ? ኩን ፊ ዱንያ ከኣነካ ገሪብ ኣው ዓቢር ሰቢል። ኣብዚ ዱንያ እዚ ስኒ እንታይ ኩን ኢኻ? ገያሻይ ኩን፣ ከም ገያሻይ። ገያሻይ እንድሕር ኮይኑ ስኒ እዚኣ እንድሕር ደኣ ጌሽካ እንድሕር ደኣ መጺኻ ኣለኻ ኮይንካ ገዲፍካ ከም ትኸይድ ትፈልጥ ኢኻ። ሕጂ እንታይ ኢኻ ትገብር ማለት እዩ? ተን ደሊኻ ጣዕ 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 ኣቢልካ ወዲእካ ኢኻ ክትከይድ ኢኻ። ኣው ዓቢር ሰቢል እዚ ማለት እዩ። ሓላፍ መንገዲ። ሓላፍ መንገዲ ኢኻ ኻላስ። ሓላፍ መንገዲ ተኾይኑ ተድልዮ እዩ ዝገብር። ሓላፊ መንገዲ ኮይኑ መገሻ ኣሎ፣ ነዊሕ ዝጓዓዝ ዘሎ፣ ኣብዚ መጺኡ ሲ ኮፍ ኢሉ ኣምዳ ሻሂን ኣምዳ ገለ መለታትን እስከ ዕሉና ኢኹም፣ እስከ ሓኪና ኢኹም ክብል ኣይውዕልን እዩ። ሓኪና እኮ ዝተገበረ ማለት እዩ። ንስኻ ደይትገብር ሕጂ። ኩን ነገር። ዝተወደአ እዩ። ሕጂ ንስኻ ሓደ ፍርያት ክህልወካ ኣለዎ ማለት እዩ። ስለዚ በል ሸኽ ሳልሕ፣ ናም። ሓንገርመካ እኮ፣ እንተ ደኣ ንሕና እኮ ዕሙቕ ኢልና ኣቲና እኮ፣ ናም። ሰብ ኩሉ እኮ፣ ህይወቱ ኩሉ ገያሻ እዩ። ኣላህ። እንተ ርኢኻዮ ዕሙቕ ናም። ኢልካ ናም። ገያሻይ እኮ እዩ። ናም። መጨረሻ ግን እንታይ እያ? ትዕረፈላ ቦታ ኣሎ። ፈሪቁን፣ ናም፣ ፊ ሰዒር ወፈሪቁን ፈሪቁን ፊ ጀና፣ ወፈሪቁን ፊ ሰዒር። ናም፣ ናም። ከመይ እዩ ተልና እኮ ሕጂ ጉዕዞ ናቱ እንታይ እዩ? መጀመርያ ሰብ ኣብ ዓለም ኣልኣርዋሕ ነይሩ። ካብ ዓለም ኣልኣርዋሕ ናበይ መጺኡ? ኢላ ብጡን ኣልኡም። ኣልኡም። ናም። ኣብኡ ኸዓ ተወሰነ ግዜ ገይሩ፣ ናም። 9 ወርሒ ድዩ? ናም። 7 ወርሒ ድዩ? እንተ ደኣ ረቢ ዕምሪ ከቲብሉ ኮይኑ ክውለድ እዩ ማለት እዩ። ናም። እንተዘይኮነ ኣብ ከብዲ ኣዲኡ ከሎ ኸዓ ዓለም ከይረኣየ ክመውት እዩ። ከምኡ ኣለውና እዮም ዝመፁ። ኣላህ። ዓለም ከይረኣዩ ዝሞቱ ኣለውና እኮ። ኣላህ፣ ኣላህ፣ ኣላህ። ተማም? ኣብ ክንደይ ኣብታ ረቢ ወርሒ ዝበሎ ድዩ ህይወት ድስኳዕ 4 ወርሒ። 4 ወርሒ። ናም። ኣይዋ። 40 يوما نطفة، ናም። 40 يوما علقة، ኣይዋ። ثم 40 يوما مضغة. مضغة. ثم يرسل إليه الملك. الملك. ሕጂ ሩሕ። 40፣ 40፣ 40፣ ሰለስተ 40 ኣለዋና ማለት እዩ። ሰለስተ 40፣ 120 መዓልቲ። 120 መዓልትን። ናም። ብድሕሪኡ መላኢካ መጺኡ ሩሕ። ሽዑ እንታይ ይበሃል? ኑጥፋ፣ ናም። ዓለቃ፣ ሙድቃ። ሙድቃ፣ ናም። ኔን፣ ኑን፣ ዔን፣ ሚም፣ ናዓም። ኣላሁ ተም። ኣክበር፣ ኣላሁ ኣክበር፣ ኣላሁ ኣክበር። ፈሊዛሊክ ኣብ መገሻ እዩ ደሎ። ናም። ኣብ ከብዲ ድዩ ይመጽእ ማለት እዩ። ናም። ተወሰነ ግዜ ኮፍ ኢሉ ኣብታ ረቢ ስብሓነ ወተዓላ ዝደለዮ መዓልቲ ካብ ይመጽእ፣ ኣብ ኣዱንያ ክመጽእ እዩ። እተን ተዋህቦ ዕድመ ንዐን ወዲኡ ኸዓ ኢላ ዓለም ኣልበርዘኽ። ኣላህ። መገሻ እዩ። ፍዕለን። ካብኡ ጅምር ማለት እዩ። ፍዕለን። ኣኼራ። ፍዕለን። ስለዚ መገሻ እዩ ዘሎ ማለት እዩ። ናም፣ ስለዚ ናም። ኣብ መገሻ ዘሎ ሰብ ከመይ ገይሩ ትምነይ ክሰርሕ? ከምታ ዝበልካ ናይቲ ህድሞ ዝሰርሑ ዝነበሩ እንታይ እዮም ኢሎም ኢልካዮም? ብቐዳማይ ኣዘኪርካና ነይርካ። እወ፣ ኩሉ በለ ህድሞ ህድሞ ኣብቲ መንጎ ደለኹም። ኣላህ። ሕጂ ገያሻ እዩ ማለት እዩ። ኣዎ። ዘን ረቢ እኮ ስብሓነ ወተዓላ ጽብቕቲ ኤግዛምፕል ምስላ ሂቡካ ኣሎ። ገያሻ ተኾንካ ኣነ ካብዚኣ ንድሕር ጅዳ ከይደሲ ሙስተሒል ኣብ ጅዳ ከይደ ን2 ወርሒ ክቕመጥ እየ እሞ ገዛ ክገዝእ። ሕልሚ እዩ እምበሪ። ናም። ኣብ ካልእ ዓዲ ከይደ ንወርሒ እጃዛ በሉ ገዛ ርኣይ ገዚእ ክብል ክኸውን ኣይክእልን፣ ቅቡል ኣይኮነን። ክትቅመጥ ዲኻ መጺኻ ክብሉኻ እዮም፣ ኣይኮንኩን። እዎ። ን2 ወርሒ እዮም። ን2 ወርሒ ደኣ እንታይ ክደስርሕ ኣለካ ክብሉኻ። ስለዚ ሓታ ኣፍደል ኸልቅ ረሱል ሰለላሁ ዐለይሂ ወሰለም ሞት ኣይገደፎምን። ኣላህ። ኢነከ መይቱን ወኢነሁም መይቱን። ላ ኢላሃ ኢለላህ። ኣይገደፎምን። ናም፣ ሰሒሕ። ዝተፈትዉ ሰሒሕ። ናብ ረቢ ስብሓነ ወተዓላ። ሰሒሕ። ናም። ኣነ ሕጂ እንታይ ኣዘኪርካን ድማ ዓጂብ ወላሂ። ናም፣ ንሞት እንዳበልና ከለና መሊስካ መሊስካና ከምኡ እኮ እዩ እቲ ሰብ ከስተባህለሉ ደሎ ናብ ዓለም ኣልኣርዋሕ። ሕጂ ኣብ ሩሕ፣ ሩሕ ኔርና ማለት እዩ። ናም። ረብል ዓለሚን እዘን ኣርዋሕ፣ እዛ ህይወት፣ እዛ ሩሕ እዚኣ ጠብዓን እንታይ እያ ሩሕ ሕጂ? ወየስኣሉነከ ዓኒ ሩሕ ቁል ሩሑ ሚን ኣምሪ ረቢ። ብዛዕባ እዛ ሩሕ እዚኣ ድፈልጣ ሰብ የለን ማለት እዩ። ሓቲቶም፣ ሓቲቶም፣ ሓቲቶም ኩሉ ይምለሰሎም እዩ። ላኪን ሩሕ እንተ ደኣ ሓቲቶምኻ ሚን ኣምሪ ረቢ ኣበሊኻ፣ ናይ ረቢ ኣበሊኻ፣ እንታይ እዛ ሚስጥር እዚኣ ኣይንፈልጣና ማለት እዩ። ሕጂ እኮ ሰብ ዓይኑ ኣሎ፣ እግሩ ኣሎ፣ ኢዱ ኣሎ፣ ሞይቱ ንብሎ ኣለና። እንታይ እያ ወፂኣ ዘላ እንድሕር ደኣ ተባሂሉ፣ እታ ሩሕ እያ ከይዳ ደላ ማለት እዩ። ሕጂ ከምታ ደዘከርካና ሓዲስ ኣብ ሪዋየት ኣልቡኻሪ ወሙስሊም ዘላ፣ ኣነቢ ሰለላሁ ዐለይሂ ወሰለም፣ "ኢነ ኣሓደኩም ዩጅመዑ ኸልቁሁ ፊ በጥኒ ኡሚሂ 40 የውመን" ኢሉ። "ሱመ የኩኑ ዓለቃ ሚስሉ ዛሊክ፣ ሱመ የኩኑ ሙድጋ ሚስሉ ዛሊክ፣ ሱመ ዩርሲሉ ላሁ ልመለክ ፈየንፍኹ ፊህ ሩሕ።" ሕጂ መላኢካ መጺኡ ድሕሪ ዘን 120 መዓልቲ ዝበልናየን ማለት እዩ፣ ሩሕ ይሰኹዓሉ ኣሎ ማለት እዩ። ሕጂ እዛ ሩሕ እዚኣ ተሰኺዓ ዘላ ድማ መዓልታ ተጸቢያ ድማ ክትወጽእ እያ። እሳ እታ ሞት ንብላ ዘለና። እዎ። ኣሕያነን ከም ዝበልካ ኣብ ከብዲ ኣዲኡ ከሎ ይመውት ማለት እዩ። ዓለም ከይረኣየ። ዓለም ኣይረኣያን ማለት እዩ። ኣሕያነን ከኣ ሓንቲ መዓልቲ ሪዋ መውት። ኣላሁ ኣክበር። ሓንቲ መዓልቲ ኣሎ። ከይፈለጠ ከይተረድአ እንታይ ከም ምዃና። በስ ንፋስ ናታ ጥዒሙ ይኸይድ። ኣላሁ ነፍሳ ኣክበር። ነሲቡ። ኣላሁ ኣክበር። ግን ኩሉ ግዜ እንታይ ክብል ይመስለካ ኣነ? ናም። ንሕና ኩሉ ግዜ ዘጋግየና ዘሎ በዓል ምንታይ እዩ? ናም። እንተልና ፍርሒ እዩ። ካብ መንገዲ ረቢ ዘርሕቐና ዘሎ እንታይ እዩ? ፍርሒ እዩ። ልክዕ ከምሲ ኣብ ኣዱንያ ከይንደኪ፣ ከይንጸምእ፣ ከይንጠሚ ትገድሽና ፈሊጥናዮ ዘለና ንሞት ተንፈልጣ ነርና ኣይምትጋገና ነርና። ኣላህ፣ ፍዕለን። ልክዕ ከምቲ ናይ ኣዱንያ ኣምሮ ኣዱንያ ኣድቅቕ ኣቢልና ኢና ንሓስቦ። ካልኩሌሽን ናትና ብኣዱንያ ፍልይ ዝበለ እዩ። ልክዕ ከምቲ ናይ ኣዱንያ ኣምሮ ኣዱንያ ከይሓልፈኒ፣ ክህፍትም፣ ከይደኪ፣ ክሰርሕ፣ ከይቕድሙኒ፣ ክድልብ ሃፍቲ ኢልካ፣ ዕሙቕ ኢልካ ትሓስበላ ዘለኻ፣ ከምኡ እውን ነታ ሞት ዕሙቕ ኢልካ፣ ከምቲ ኣላህ ስብሓነ ወተዓላ ኣብ ቁርኣን ዝበሎ፣ ተባረከ ለዚ ብየዲሂ ልሙልክ ወሁወ ዓላ ኩሊ ሸይን ቀዲር፣ ኣለዚ ኸለቀ ልመውተ ወልሐያተ ናም። ሊየብልወኩም ኣዩኩም ኣሕሰኑ ዓመላ። ናም። ክልቲኡ ሓደ እዩ። ናም። ግን ንሕና ሕጂ ፈሊና ነቲ ህይወት ነቲ ሓያ ንሪኦ ኣለና። ሞት ግን ኣይተገደስናሉን። ናይ ህይወት ጉዳይ ግን ዕሙቕ ኢልና ንግሆ ንዓ ተስእ ዝብለካ ሰብ የለን፣ ንርዝቅኻ። ባዕልኻ ክብል? ባዕልኻ ኻ። ትፈልጣ ኢኻ፣ ምኽንያቱ ወፊርካ እንታይ ኣላ። ከምኣ ጌርካ ኸኣ ነታ ሞት። ዳሕራይ እስኻ ርዝቂ ፍርሒ እኳ ዝኹሉ፣ ረሲዕካ እሙር ናይ ዲንካ፣ ዒባዳኻ፣ ክውን እንዲ ክውን ጌርካ ትገብሮ ዘለኻ እንታይ እዩ? እሙር ናይ ኣዱንያ ርዝቂ ከይሓልፈካ እንድዩ። ወላሂ ልዓዚም፣ ثم ወላሂ ልዓዚም፣ እታ ረቢ ስብሓነ ወተዓላ እቲ መለክ መጺኡ፣ እታ ሩሕ ክትንፋኽ ከላ፣ ሽዓ ተጻሕፈት ዝወስደልካ የለን። ኣላሁ ኣክበር። ትፈልጥ ኣለኻ ሸኽ ሳልሕ፣ ገለገለ ሰባት ኣለዉ፣ ክሞቱ ከለዉ እንታይ ይጠልቡ? ፍርቂ ማንካ ማይ። ሙሽ ፍንጃል። ኣይዋ። ፍርቂ ማንካ ማይ። ያቱ ንሳ፣ እዛ ፍርቂ ማንካ ማይ እዚኣ ንኽሰትያ ተጻሒፋ። ተጻሒፋ እያ። ንዓ ከይሰተየ ይኸይድ ድዩ? ኣላሁ ኣክበር። ኣላሁ ኣክበር። ኣላሁ ኣክበር። ከምኣ ማለት፣ ኣብቲ ሓዲስ እውን፣ ቢከትቢ ርዝቅሂ ናም። ወኣጀሊሂ ናም። ወሸቅዩን ናም። ኣው ሰዒድ ኢሉ ናም። ኩሉ ነገር ተጻሒፉ። ናም። ሕጂ ኣነ ዓባይ ነገር ሕጂ ዘኪርካኒ፣ ወላሂ ጀዛከላሁ ኸይር ሸኽ ኣቡ ሑሴን። ኸለቀ ልመውት ወልሓያት ኢልና። ናም። ሕጂ ንሕና ነየነይቲ ኢና ዝያዳ ንጽዕረላ ዘለና? ነዛ ሓያት ጥራሕ። ህይወት። ክልቲኤን ግን፣ ክልቲኤን ተኸሊቐን እየን፣ ተፈጢረን እየን ኢሉና እዩ። ናም። ሞት ወልሓያት ኣለዋ። ሕጂ ናብዚኣ ጥራሕ ዘንቢልና። እንታይ ኮይና? ነዚኣ ድማ ኣዕኒናያ ማለት እዩ። ናም። ኸረብና ልኣኼራ። እቲ ኣኼራ ኣበላሺናዮ፣ ኣዕኒናዮ። ሰላት የለን፣ ምዕማጽ ኣሎ፣ ምዝማት ኣሎ፣ ገለ ኣሎ፣ ገለ ኣሎ። እዚ ኩሉ ሰብ እዚ ሕጂ ድዕምጽ ዘሎ፣ ደሸግር ዘሎ፣ ንሰባት ደጻብብ ዘሎ፣ እንታይ እዩ እንተ ደኣ ኢልካዮ፣ እዛ ሞት እዚኣ ብምርሳዕ እኮ እዩ። ናም። ኢዘን እንተ ደኣ ሞት ኩላ ግዜ ንዝክር ኮይና ስኒ፣ ኣብዚ ዱንያ እዚ ከማን ሰላም ክሰፍን ይኽእል ማለት እዩ። ናም። ወላ ዳሕራይ ከምቲ ብቐዳማይ ኢልካና ነርካ፣ ሞት ደይኣምን የለን። ወላ ከሓዲ እንተ ደኣ ኮይኑስ ኣይመውትን እየ ድብል ኣሎ ድዩ? የለን። የለን። ኩሉ ክመውት እየ ድብል ደሎ። ኩሉ። ዳሕራይ እዚ ሞት እዚ ድማ ንብሎ ኣለና፣ ሰዓቱን ግዜኡን ሓልዩ እንተ ደኣ ድመጽእ ኮይኑ፣ ኢዘን ድሉው ክትከውን ኣለካ ማለት እዩ። ኣነ ኣሕያነን ድማ ኣብዚ ናይ ሞት ገለ ክዝክሩ ከለዉ፣ እታ ርዝቂ እንዲኻ ድበልካ ምስ ኣተሓይዘስ፣ ሞት ዲማቕ ይብልዎ። እንታይ እዚ ብትግርኛ እንታይ ይኸውን? ሞት ዲማቕ፣ ሓንጎሉ ዝሞተሎ ማለት እዩ። እዎ። ግን ኣይቅበርን እዩ፣ ገና ገና እዩ ደሎ ሓቀይ። እዎ። ሞት ዲማቕ ከመይ ዓይነት እዩ እዚ? ሞት ዲማቕ፣ ጠብዓን ሕጂ ሞት ናይ ብሓቂ እቲ ሞት ዝበሃል እንታይ እዩ? እንተ ደኣ እታ ሩሕ ካብ ነብስኻ ተፈልያ ከይዳ። እታ ሩሕ ተወፅያ። እዚ እዩ እቲ ሞት ዝበሃል። ኣይዋ። እታ ሩሕ ከኣ ከመይ ገይራ ትወፅእ፣ እንታይ እያ ትመስል? ትፈልጣ የለን። ትፈልጣ የለን። ዓጂብ። ፈቲኖም ክበጽሕዎ ግን ክበጽሑ ኣይከኣሉን። ሊኣኑ ከምቲ ኣንቶይ ዝዘከርካዮ ኣብ ቁርኣን፣ ናም። ብጀካ ረቢ ስብሓነ ወተዓላ ብዛዕባ እንታይነታ ዝፈልጣ የለን። ሕጂ እዚ፣ ስለዚ ሞይቱ ዲማቕ ናቱ እንዳተባሃለ ከሎ እታ ርዝቂ ስለ ዘላ እዎ። ኣይሞተን ኣሎ ማለት ኣሎ እዩ። ኣይሞተን። ኢዘን እስከ ኢንሻኣላህ እዚ ጉዳይ እዚ መቸም እቲ ሓደ ምስቲ ሓደ ተታሒዙ እንድዩ ዘሎ፣ ኣገዳስነቱ ዓቢ እዩ። ኢንሻኣላህ ኣብቲ ድመጽእ ግዜ ረቢ ደሓን የቐንየና። ብኢዝኒላህ። ኣብኡ ድማ ብዝያዳ ጥልቕ ኢልና ክንርኢ ኢና ማለት እዩ። ኢንሻኣላህ። ክቡራት ኣሕዋተይን ኣሓተይን፣ ምስ ሓውና ኣቡ ሑሴን ብዛዕባ ናይ ሞት እናተዘኻኸርና ኢና ዘለና። ኣብ ድመጽእ ትሕዝቶ ክሳብ ንራኸብ፣ ነስተውዲዑኩሙላህ። ወሰለ ላሁ ወሰለመ ዓላ ነቢይና ሙሐመድ።